سلام زخبركم تخاطرتنا خميس أنحكم أمباركس ناي ساعات زينا ومسانا دون حزة متأكوا لكم سناي مكتتال لو عمت هاجرا متأخب إرتراوان مزرق أبستفل عليها ختمات وزعيس تخست أبدان تعزبتو أجر ريميو تاريخ دحر بايتو نابز أبدان زيزب صحاب بسجت ودبتو مولتو أتناؤو أما أزيؤو نزفلت جنزجر ما يكونن أما فارق زحلف زمن ناتنت إرتران جلوبالاوي استراتيجينا أي جلجلن يزبل مرجع زحزو تاريخوين تتأبأتي نزا بمرير تقادلون رزين مسواتن على ما وديت فنتيسا ناتنت أستوغنا صفت حدث هاجر كلو جنا كمحبرسب عالم نتسيلهم بخلو مدايرم نيسوم حزب أبكت على جيتشتن كتبا وحسا من تشميمو مرالو خمزة ودق ناتنت خمس قلقن مجزأت خمزنا فقن مقبار نلق للربع زمن زي عرف وتهدراوي بوليتيكاوي كتباون دبلوماسياون شرحتات فتسماميهم كابشحن شعتم 298 كساب كلتشح نجان داويانا عسيومن دوغيمومن كل ورار حقينهم علامون حزب إرترا غريف كان ديلكان منغست إرترا عليها بزباو ملحقهم زئزاز مسلنا منغست مقامي نيرو انتخونا اتوت ان مسحيال مخت حزب إرترا تراتيمو اي سمرن دحرزي بين كوميشن دوب كيتكبر جوه حزوم نعسر عمتات زقصله اي سلام اي كنات وطرهاو فطيروم غودن زي قطباو عبيت إرترا بمحناق حزب بمرت نابراتن عائب اجندا ملوات سرعت كتغبرلهم ان تمهللو بزح حليخم إرترا كابتن بمعراب ززور أهجراوين تكالات فاينانس أو لقح كم زي تركب عبر اسم مقبار كبانيتات معراب عب إرترا رأس مالن كيوفرا تأكدن أبكلتشان شعتن كمون كلتشان عصرت حدن دما نتيب بمسكور تتصورنتو برك منغستو زصنع حزب إرترا حر يير كان مقطعو مخنيات زي نبرو زي حقاون زي رتعون اجراتات اسجديدوم انت خونا نسبات بشجر ناي مጭنا ميلا اب تقرس انجرات قليقوميلوم قوصله تعنجلو ناصنت زحري يغدلኛ ህዝብ ዝሰርሕ ኮይኑ አይተረኽበን ማዕረዚ ንኸም ላዕለዋይ ኮሚሽን ስደተኛታት ሕብረት ሃገራት UNHCR አምነስቲ ኢንተርናሽናል ሂዩማን ራይትስ ዎች ባይቶ ሰብአ መሰላት ዝኣመሰሉ ተሐለቕቲ ባህልቲ አህግራውያን ትካላትን ጉጅለ ቲንክ ታንክታትን መጋበሪያ ተጠቂሞም እዛውል ዶ ሀገር ብሰንኮም ዘወረዳ አደራዕ በመምዝማስ ምስለ መንግስቲ ኤርትራን ምድዋን ታሪኽ ባህልን ክብርታትን ህዝቢ ኤርትራን ምንሻው ንዓመታት ብዘይ ምቁራጽ አብዘመተ መስይጣን ተዋፊሮም እዙን ምስትበሪኽ ፖለቲካዊ ንቕሓት ህዝቢ ኤርትራ ተላቲሙ ፋይዳ ይተረኽቦን ብድሕሪ ስደት ኤርትራውያን ዘሎ ሓቀታት መኸተ ህዝቢ ኤርትራ ወታደራዊ ሓይልን ቁጠባውን ፖለቲካውን ሸርሕታትን ስለዘይ ተጻዕደ ሲዒቡ ዝመጸ ካልእ ውዲት መንእሰያት ርስቲ ወለዶም لقيقهم هاد زبللو مربب فلسات مداريو اب 2004 منغست امريكا مس لعلواي كوميشن سدتنياتات بمتحبر نحدا خفال حبرتسب ኤርትራ ማለት ንብሄረ ኩናማ بجملان مغعس فتينو منبارو አይርስዓን ኣብ ለካቲት 2009 ድማ ቤት ጽሕፈት ስደተኛታት ክፍሊ ጉዳያት ወፃኢ ኣሜሪካ ካብ ሃገራዊ ኣገልግሎት ንዝሃደሙ መንእሰያት ኤርትራ 10,000 ናይ ዕዋ መሰል ከም ዝመደበ ብወግዒ ኣፍሊጡ ፕሬዝደንት ኣሜሪካ ነበር ባራክ ኦባማ ኣብተን ከም ሰሜን ኮርያን ኤርትራን ዝኣመሰላ ዝኸፍአ ሃገራት ደቂ አንስትዮ ቆልዑን መንእሰያትን ሃዲሞም ንኸምልጡ ምስሰርሑ መሻርክትን ተሓባበር ኣለና ወፂእ ድማ ንረኽበሉ ኣለና ክብል ምግላጹ ንኤርትራውያን ዓላማ ዝገበረ መርበብ ፍልሰት ኢድ ዓበይቲ መንግስታትን ትካላት ስለያን ኣህግራውያን ውድባትን ዘለዎ ዝተወደበ ፖለቲካዊ ሽርሕ መንባሩ ኣቃሊዕዎ እዩ ሓያሎ ሃገራት ምዕራብ ነቲ ኣብ 2009 ከምኡን 2011 UNHCR ብምስጢር ዝዘርግሖም ዜጋታት ኤርትራ ብቐጥታ መሰል ዕቑባ ዝረኽብሉ ዕድል ክፈጥራ ዝምሕፀን ጻውዒት ተቐቢለን ኤርትራውያን መንእሰያት ብብዝሒ ናብ ስደት ከምርሑ ዓዳም ባይታ ፈጢረኔን በትን ኤርትራውያን ዝግበር ዝነበረ ሓለፋ ድማ ዜጋታት ዝተፈላለዩ ሃገራት ምብራቕ ኣፍሪቃ ከይተረፉ ኤርትራውያን ኢና እናበሉ መሰል ዕቑባ ክረኽቡ ምጽንሖም እቶም በዚ ሜላዚ ወረቐት ዝረኸቡ ባዕሎም ኣግሂዶም ዝዛረብሉ ናይ ዕዳጋ ምስጢር እዩ ኣምባሳደር ኣውስትራልያ ኣብ ኢትዮጵያ ዝነበረ እንድሪያስ ሜላን ኣብ 2015 ኣብ ዘካየዶ ቃለ መጠይቕ ኣብ ኤውሮጳ ካብ ዘለው ኤርትራውያን ስደተኛታት 40% ኢትዮጵያውያን እዮም ክብል ገሊጹ ነይሩ ገለ ወገናት ክሳብ 300 ይብሉ እዮም ፓኖራማ ዝተባህለ ናይ ኢጣልያ መጽሔት እውን ኣብ 2017 ንሓያሎ ስደተኛታት ኣዘራሪቡ ብዝረኸበ ውጽኢት መጽናዕቲ ብውሕዱ ሓደ ሲሶ ካብቶም ኤርትራውያን ተባሂሎም ካብ ኤውሮጳ መሰል ዕቑባ ዝረኸቡ ደቂ ሰሜን ኢትዮጵያ እዮም ክብል ጽሒፉ ነይሩ መንገዲ ፍልሰት ንምጥጣሕ ኣብ ጎረባብቲ ሃገራት ኢትዮጵያን ሱዳንን መቐበሊ ስደተኛታት ዝደኮኑ ሓለፍቲ ላዕለዋይ ኮሚሽን ስደተኛታትን መሻርክቶም ሰበስልጣን ናይተን ሃገራትን ብስም ኤርትራውያን ቀሊል ዘይኮነ ረብሓ ከኻዕብቱ ምጽንሖም ዝፍለጥ እዩ ምምሕዳር ስደተኛታት ጉዳያት ተመለስትን Administration for Refugee and Return Affairs ኣራ በዝብል ስም ዝጽዋዕ በኻድረታት ወያነን በአባላት ድህንነት ክልል ትግራይን ዝመሓደር ዝነበረ ትካል ምስ ሰራሕተኛታት UNHCR ብምትሕባር ዝፍጽሞ ዝነበረ ናይ ረብሓ ጸወታ ኸኣ ነቲ ብድሕሪ መጋረጃ ናይ ሰብኣዊ ሓልዮት ዝመስል ንጥፈት ዘሎ ገዚፍ ረብሓታት ዘቃልዕ እዩ ኣራ ካብ ምምሕዳር ክልል ትግራይ መሬት ብምክራይ 4 ማዓስከራት ሽመልባ ሕጻጽ ማይ ዓይነን ዓዲ ሓርሽን ብምቋም ምስ UNHCR ብምትሕባር ስደት ኤርትራውያን ከተባብዕ ጸንሐ ትካል እዩ ክራይ ናይ ዝማዓስከራት እዚ UNHCR ዝኸፍሎም ናይ 4
معسكرات عمتاوي 9.6 مليون دولار UNHCR بمنقد مأكلاي منغستي إثيوبيا ناب أرا أتاوي قبرو أرا دما كراينا تمريت نمحدار كل تግራይ يركبو أرا كاب UNHCR نفس وكف سدتنيا ورحوي 250 دولار مشارف يقبل نيرو نتوم سدتنياتات زهبهم جن أورحي 8 بر طرحيو اتسترفه ناب كازنا خلل تግራይ أتاوي خون كابزون محدار كل تግራይ ورحوي كاب 4.5 كساب 6 مليون دولار أتاوي نيرو بزي كازي بسم إيرتراوين سدتنياتات كاب استفلاليا لجست محبرات زمتص بزح عينتاو حاجزات حالفت أرا مسوكلات UNHCR سبسلطان كل تግራይ تمشاتيروم نولك أو ربحهم يوعلو نيروم نهزاناتن تحت أدمان تباهيلو بيونيسيف زوهاب زنبرة فولي دقف كي ترفه بزي سكفتا جبهم يهترو لنيروم سب مزي أرامس حالفت العلواي كوميشن سدتنياتات حبرات هاجرات بممشتار كفت سموات سنحو كالق بالشونا نابسال سي هاجرنا يمسكار عدلاتن جنزب النخفلون بسبي سبكا بسم إيرتراويان نزي إيرتراويان ممتاوي نيرو بزدما فايلوم أب إوروبا أستراليا كندا أمريكان زغدا هيوتهم جن أبتن معسكرات زبالي إيرتراويان بقطري وحداتا يكونن بزي حقاو مسجار سبات هيمن ترافيكينج هيودك سب نزسكح كحدقاتات كقلع صنحه عب جبنن مجهسب أو مثلا كنسو اتم أبز جبن زيستوافرو والكسبات يخونو تكالات زتبابع منبر عجب زبلو ما يرخبون منجست إيرترا قبل ألي إيرتراويان استفتسما جبنات نقد سب أو نت بنات أكل كتسارن جبنياتات نفر دخل قربون نحبرات هاجرات زغربو تدقاقام محس انتاون سمع يرخبن قداماي بوليتيكا علما وديت فلسات عقب مكل خال إيرترا من دخامن عياي قلبت مسقاون كوينو اتخالين مسرتاون علامو جن أبدجا نمنجست إيرترا زبده تقاوم حيل تفتيفكا تحت هاجرا بوليتيكا أجوس أجوسكا وشتاو شجر بمفتار إيرترا بزعبا استورر الأولى ومريتا حتى خيتل أفان معباس انت سريتون ناي سرعات لو بممتع بين كوميشن دوب زغير اللخنت مفتاري نيرو بزعلا مازينتهم كاب هاجرم زوت منسيات فلما أب معسكر سدتنياتات تግራይ أكيبهم أنصار منجست إيرترا عتق أو تقاومو خلقلو بزح غوس غيسومن صعرومن انتخونه منسيات إيرترا كاب هاجر زوتهم ጉዳይ ናብራምበር ፖለቲካ ምክንያት ስለዚህ ነበረ ጉዳይ ናይ ተሸርح ኾኒ ካሉን እኳዳ ኣብ ዝኸርዋ ሃገር ኣብ ማሕበረኮማት ብምጥርናፍ አንጻር ሃገሮም ዝቐንዐ ተጻብኦታት ኣብ ጎን ህዝቦምን መንግስቶምን ኮይኖም ክምክቱ ተራእዮም ዜጋታት ኤርትራን ሃገሮም ዝኸፍሎ 200 ግብሪ ናይ ምዕጋት ጽጉምቲ ዝመጸኻ ውጥን ፍልሰት ሒዝዎ ዝተበገሰ ዕላማ ዘይምስማሩ ዝደርኾ ናይ ጭንቀት ግብረ መልሲ ነይሩ ሓቂ እዚ ዓቦሪት እዚ ኣብ ልዕሊ ሃገርናን መንእሰያትናን ዘውረዶ ማህሰይ ተቐሊል ኣይኮነን ምስቲ ዝፈሰሶ ገዚፍ ማለም ዝተኻየደሉ ጻዕርን ብምዝማድ ግን ዕላማኡ ይወቕዓን ቁጠባዊ ጸገማቶም ንምፍታሕ ናብ ስደት ዘቕንዑ ዜጋታት ካብ ህዝቦምን መንግስቶምን ከይረሓቑ ኣብ ሃገራዊ መደባት ብንጥፈት ክዋስኡ ምርኣይ ድማ ንሃንደስቲ ፍልሰት ድኻሞም ባለ ፋይዳ መንባሪዩ ኣግሂድሎም ብፍላይ ኣብ ዝሓለፈ 3 ዓመታት ኣብ ዝተሃቀነ ዕንደራ እዞም መንእሰያት ኣብ ጎኒ ህዝቦምን ሰራዊቶምን ደው ብምባል ዘይንቕነቕ ሃገራዊ መርገፂኦም ተጻባዕቲ ተስፋ ብዘቑርፅ መንገዲ ደጊሞም ምስካሮም እቲ ብዝተረቓቐ ውጥን ዓቕሚ ሰብ ዝሃገር ብሕልፊ ድማ ኣእምሮን ጉልበትን መንእሰያት ንምፅንቃቕ ዝተሃቀነ ሽርሒ ምስ ኩሉ ዝተገብረሉ ምወላ ናይ ዕቑባል ሓለፋን ጽዑቕ መደናገር ፕሮፓጋንዳን ማይ ዓሚኹም ትራፉ ዘግሃደይ ነይሩ ህዝቢ ኤርትራ ነዚ ዓቦዲት እዚ ሰጊሩ ብዓወት ክወፅእ ዝኽኣለ ብፖለቲካውን ስነ ኣእምራውን ብልፀት እዩ በሪኽ ፖለቲካዊ ንቕሓትን ነዊሕ ናይ ቃልሲ ተመክሮን ዘለዎ ህዝቢ ስለ ዝኾነ ብዝተፈነወሉ ቁልዕ ወራርን በቲ ንዓመታት ዝቐፀለ እልቢ ዘይነበሮ ናይ ምስይጣን ዘመታታትን ሽርሕታትን ኣይተሰናበደን ኣይተደናገረን ኣይተሓለለን ብውዲትንን ሽሕጣንን ሃገራዊ ረብሓኡ ኣብ ዋጋ ዕዳጋ ዝእቱ ህዝቢ ከም ዘይኮነ ከዓ ብግብርን ብተደጋጋምን ኣመስኪሩ ህዝቢ ኤርትራ በዝናቕ ዘይብል ጽንዓቱን በሪኽ ንቕሓቱን ንኹሉ ተጻብኦታት መኪቱ ብዓወት ምውፅኡ ንደለይቲ ሰላምን ፍትሕን ሓብንን ኣርኣያን ክኸውን እንከሎ ንሃንደስቲ ዓቦዲት ግን ውርደት ይኾይንዎም ከምቲ ዝወጠንዎ ህዝቢ ኤርትራ ኣይተጻዕደሎምን ብኣንጻሩ ኣብ ነዊሕ ምርብራብ እቲ መልሐቕና ኢሎም ዝኣመንሉ መጋበርያ ተመናኒሁ መወዳእትኡ ብቁጣዕ ህዝቢ ኢትዮጵያ ካብ ስልጣኑ ተደርቢዩ ኮንደኾን ካብ ሳንዱቕ ሬሳ ንምትንስኡ ዝተሃቀደ ኾንቱ ዕንደራ ድማ ውፅኢት ህልቂትን ዕጥቂ ምፍታሕን ኮይኑ እዚ ተደጋጋሚ ስዕረትን ፍልሸትን እዚ ዝፈጠሮ ስነ ኣእምራዊ ነውፂ ኣብዚ ሕጂ እዋን ናብ ጨርቂ ምድር ባይ እንተምርሓሎም እምበኣር ክገርም ኣይክእልን አንጻር መንግስቲ ተቃውሞ ምግባር ካብ ዘይተኻለ ብቐጥታ ነዚ ህዝቢ ዕላማ ምግባር እዩ ተመሪጹ ሃገራዊ በዓላትን ምትእኻብን ኤርትራውያን ኣብ ወፃኢ ሃገራት ናይ ምዝራግ ዕብዳን ከዓ ፍሽለት ዓቢ ውዲት ዝፈጠሮ ናይ ቅብፀት ስጉምቲ እዩ እዚ መቐጸልታ ናይቲ ህዝቢ ኤርትራ ዘበርዓኑ ዕልቢ ዘይብሉ ተጻብኦታት ዝኾነ ናይ መወዳእታ ፈተነ ቅብፀት ብፍኑን መንገዲ ዝመፀ ኣይኮነን ቅድሚ ኣዋርሕ ተኣንጎት ተሸብሸብ ዝተባሃልሉ እዩ ዓቢ ዘይምልስ ገበንን ስርቅን ዝፈጸሙ ኹብላለያ ጸርፍን ዘለፋን ፖለቲካዊ ተቃውሞ ዝመስሎም ተናበይቲ ማሕበራዊ ሚድያ ብትሕቲ ሃገራውነት ተቐንዘውቲ ንባዕሎም ዓዲ ኣርሒቖም ህዝቢ ዝዝልፉ ሒደት ሓርበኛታት ማዕዶ ካብዝን ካብትን ኣኻኺብካ ቁርብ ቁራቦ ትካቡ ኣስኒቃ ዝበዝሑ ካብቶም ብስም ኤርትራውያን ወረቐት ዕቑባ ዝረኸቡ ቅድሚት ኣሰሊፍካ ኤርትራ ልዕላዊት ሃገር ከም ዘይኮነት ዘምስል ባንዴራ ቀደም ጀንጂንካ ናይ መጓዓዝያ ወጻኢታቶም ሸፊንካ ዕግርግር ንምፍጣር ውሃ ዘበለ መደብ ተሓንፂፁ ዘድልም ወላ ፈሲስሉ ወደብቱን መወልቱን ብቐንዲ ዓበይቲ ትካላት
ስለያ ምዕራብዮም መንግስታት ምዕራብ ከዓ ካብ ቁጽጽር ወዛኢ ብዘይኮነሉ ሜላ ነቲ ዝኽሰት እምባጋሮ ብዕሽሽታ እንግዶ ተሓቢርወን እዩ ተሓለቕቲ ሰብኣውነት ኢና ባህልቲ ኣነቓቓሕቲ ዝተዓስቡ ወጻእተኛታት ጋዜጠኛታትን ሚድያታትን ብግድኦም ነዚ ሽበራዊ ተግባር ፖለቲካዊ ተቃውሞ ህዝቢ አንጻር መንግስቲ ኣምሲሎም ከጋውሕዎ ተነጊርዎም በዚ ረበሻ እዚ ክውቃዕ ዝተደልየ ዕላማ ንምግማቱ ኣየጸግምን ምስቲ 200 ግብሪ ንምዕጋት ዝተወስደ ስጉምቲ ዝመሳሰል እዩ ነቲ ብዓረርን ሓውን ዘይተኻለ ብኹልንትናዊ ጸቕጥታት ቁጠባዊ ሸርሕታትን ኣብ እግሮም ዘይሰገደ ህዝቢ ኤርትራ ኣብ ወጻኢ ሃገር ዝተኣኻኸበሉ ሃገራዊ በዓላትን መድረኻትን ብምርባሽ ጸጥታዊ ምኽንያት ኣቕሪብካ ከም ዝእገድ ምግባር እዩ ፍሽለት ዓብ ወዲት ዘስዓቦ እንጽርጽሮትን ቅብጸትን እምበኣርከስ ዝኸበርኩም ተዓዘብትና ናይዚ ሰዓት እዚ ዜናዊ መሰናድኦ ናብዚ ፍጽም ሓደሽ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም